ሰላም ክቡራት ተኸታተልቲ መደብ ቤኒ ሚድያ። ኣብዚ ዓመተ 2026 ብብዝሒ ካውንተርፊት ወይ ድማ ፌክ ገንዘብ ኣብ ካናዳን ከባቢኣን ይዘውር ኣሎ። ስለዚ ኩሉ ሰብ ክጥንቀቕ፣ ብመሰረት ፖሊስ ካናዳ ዝወፀ መጠንቀቕታ ንፁርን ሓፂር ሓበሬታን ሒዘልኩም መፂአ ኣለኹ። ከምኡውን ናይዚ ሰዓት እዚ እዋናዊ ዜና ካናዳ ሒዘልኩም ቀሪበ ኣለኹ። ኩሉ ክቐርበልኩም ስለ ዝኾንኩ ሰናይ ምክትታል። መጀመርታ እዛ ሓፃር ቪድዮ ክትከታተልዋ፣ ክትርእይዋ ክሓተኩም እየ። ጎኒ ጎኒ ከዓ መግለፂ ክህበኩም እየ። እዛ ቪድዮ እዚኣ ብዛዕባ ኣብ ካናዳ ዝካየድ ዘሎ ካውንተርፊት ገንዘብ ማዕረ ክንደይ ሰርኩሌት ትገብር ኣሎ። እዚ ብብዝሒ ከዓ ናይ 50ን ናይ 100 ዶላርን ዝዓይነቱ እዞም ባንክኖታት ወይ ድማ እዚ ዶላራት እዚ ብብዝሒ ኣብ ድኳናት፣ ግሮሰሪ ስቶር፣ ከምኡውን ናይ ጁወለሪ ስቶር፣ ፖን ስቶርስ፣ ከምኡ ድማ ኣብ ዝተፈላለየ ሾፒንግ ትገብረሉ ናይ ፐርሰናል መኪና ክትገዝእ ድዩ፣ ንብረት ክትገዝእ ድዩ፣ ከምዚ ናይ ፌስቡክ ማርኬት ፕሌስ ማለት እዩ። ብብዝሒ ፌክ ባንክኖት ብፍላይ ኣብ 100ን ኣብ 50ን ዝዘውር ዘሎ ፖሊስ ዘውፅኦ ሓበሬታ ኣሎ። መጀመርታ እዚ ሓፃር ዜና ንስማዕ። Fake bills such as these are showing up more and more on the North Shore. We've noticed since the 1st of January 2026, we've had an uptick in reports of counterfeit 50s and $100 bills. We've had 11 reports to date. Nanaimo RCMP say they've had 17 reports of counterfeit money being passed at businesses in the past 2 months. It's happening in New Westminster as well. To date this year, we've seen 10 files reported to us involving counterfeit currency, which is surprising given that we only had two in the same period of last year. The fake bills are predominantly $50 and $100 denominations. These reports have come to us from the casino, grocery stores, jewelry stores, and banks. It's been a growing problem across the country. According to RCMP, nearly 47,000 counterfeit bills were seized in 20 ሓራይ፣ እንታይ እዩ ዝብል ዘሎ እዚ ጸብጻብ እዚ? እዚ ናይ ሓሶት ባንክኖታት ማለት ብብዝሒ ናይ 50 ዶላር፣ 100 ዶላር ዝዓይነቱ እዩ ብብዝሒ ዝዘውር ዘሎ። ኣብ 20 ዶላር ብብዝሒ ትረክብ ኢና የለን ማለት ኣይኮነን፣ ግን ብብዝሒ ኣብ 50 ዶላርን 100 ዶላርን ዘሎ እዚ ፌክ ገንዘብ። እዚ ጸብጻባት እዚ ከዓ ኣብ ምንታይ እዮም ዝረኽብዎ ዘሎ ተልኩም? ኣብ ካዚኖታት ኣሎ፣ ኣብ ቤት መግቢ፣ እንዳ ድኳናት፣ ዝንኣሽቱ ንኣሽቱ ግሮሰሪ ስቶር፣ ዋላ ዝኾነ ክትገዝእ ኢልካ ኮንቪኒየንስ ስቶር ትኣቱ እሞ ፌክ ገንዘብ ክቡኻ ይኽእሉ እዮም። ብኣፍልጦ ይኹን ብዘይ ኣፍልጦ፣ ምክንያቱ ካሽ ብካሽ እዮም ክለዋወጡ ዝውዕሉ። እቲ ናይ ስልማት ድኳናት ዝበሃል ከዓ ጅወለሪ ስቶር፣ ናይ ወርቂ ዝሸጡ እዮም ገለመለ፣ ምስኦም እውን ፌክ ክጸንሕ ይኽእል እዩ። ብመሰረት ናይ RCMP፣ RCMP ፖሊስ ናይ ካናዳ እዮም። ንሳቶም ከዓ ኣብ መላእ ሃገር እናዓበየ ዝኸይድ ዘሎ ጸገም እዩ። ንህዝቢ ክጥንቀቕ ከም ዘለዎን፣ ብመሰረት 2024 ዝወፀ ዳርጋ 47,000 ናይ ሓሶት ባንክኖት ተታሒዙ እዩ። እዚ ኣብ ትሕቲ ፖሊስ ረኺቦሞ፣ እቲ ገንዘብ እቲ ከዓ ኦልሬዲ ስታይ ገይሮሞ ማለት እዩ፣ ኣልዮሞ ካብ ማርኬት። ጌና ግን እናዓበየ ድኸይድ ዘሎ፣ ምክንያቱ ናይ ሓሶት ባንክኖታት ካብ ናይ ዝሓለፈ ቁፅሪ ብሰለስተ ዕፅፊ ወሲኹ ኣሎ። ኣብዚ ዓመት እዚ ልዕሊ 143,000 ፌክ ባንክኖታት ከም ዘሎ በፂሕዎም ኣሎ። እዚ ሕጂ በብ100 እየ ዝብሎም፣ በብ100ን በብ50ን ማለት እዩ። ስለዚ ኣብ ኢድካ እውን ክህሉ ይኽእል እዩ እቲ ፌክ ባንክኖት፣ ንስኻ ደይፈለጥካ ክትፀንሕ ትኽእል ኢኻ። ዝኾነ ንእሽተይ ንብረት ትገዝእ ኣለኹ ኢልካ ናይ 100 ናይ 200 ሓዊሶም ፌክ ክቡኻ ክኽእሉ እዮም። ኣብ ብሪቲሽ ኮሎምቢያ ሲ ብዘጋጠመ ሃንደበታዊ ወሰኽ ናይዚ ፌክ ገንዘብ ብዙሓት ቢዝነሳት ንኣሽቱ ቲም ሆርተን ኣድዩ፣ ኮንቪኒየንስ ስቶር ኣድዩ፣ ሰርክል ኬ፣ ለይቲ ምሸት እንተ ደኣ ከድካዮም 150 ወይ 100 ዶላርን 50 ዶላር ናይ ቅበሉኻን እዮም። "No, it's too late" ትብሉኻ፣ "ቼንጅ የብልና" ብሉኻ። ምክንያቱ ዝበዝሕ ብለይቲ ዝመፅእ ፌክ ወረቐታት ገንዘባት እናሸገሮም። ኣብ ብሪቲሽ ኮሎምቢያ ዘሎ ስታቲስቲክስ ወይ ድማ እቲ ጸብጻብ ከም ዘርእዮ ኣብ 2024 ዓመተ ምህረት ጥራይ 751 ናይ ሓሶት ፌክ ባንክኖት ተታሒዙ። ብጣዕሚ ብዙሕ ዝቁፅሪ እዚ ከዓ ክትሓስቦ ከለኻ ብመሰረት ከም ቢዝነስ 100 ዶላር ፌክ ትቕበል ተለኻ በቲ ተእትዎ ዘለኻ ኣታዊታት ዓብ ክሳራ እዩ። ኣብ ዝሓለፈ ዓመት ግን እቲ ቁፅሪ ካብ ናይ ዝሓለፈ ዓመት ከነወዳድሮ ከለና ብ27,000 እዩ ወሲኹ ዘሎ። ስለዚ ኣብ ነፍሲ ወከፍ ዓመት እዚ ፌክ ኖት እናወሰኸ እዩ ዝኸይድ ዘሎ። ኩልና ከዓ፣ ኩልና ኤርትራውያን ኣብ ካናዳ ንቐመጥ፣ ኣብ ነፍሲ ወከፍ ንገብሮ ናይ ደገ ዕድጊ ናይ ሓሶት ገንዘብ ከም ዘሎ ክንፈልጥ ኣለና። በቃ ዝኾነ ትራንዛክሽን ክንወስድ ከለና ሲ ብዓይኒ ጥርጣረ፣ ሕጂ ን5 ቅርሺ 10 ቅርሺ ብዓይኒ ጥርጣረ ትብል ዘይኮነ፣ 12,000 ሂብካ ሓደ ንብረት ወይ መኪና ድዩ ዓቢ ንብረት ድዩ ናይ 1,200 ትገዝእ ተለኻ ንብረት ወይ ትሸይጥ እንተ ደኣ ኣለኻ፣ ገዛእ ኾንካ ተቐባሊ ኾንካ ነቲ ገንዘብ ከተረጋግጽ ኣለካ። ልክዕ ከምቲ ዶላር ሓፍ ኣቢልና ኣውፂና ከምዚ ጌርና ኦተንቲኬት ንገብራ፣ ብዓይንና ንሪኣ፣ ናብ ብርሃን ኣውፂና፣ ኣብዛ ዶላር ሲ ክህሉ ዘለዎ ነገራት ኣሎ። ከምኡ ከዓ ካናዳን ዶላር ብብዝሒ ፌክ ኣሎ። ኣይለመድናዮን። ኣሜሪካን ዶላር ጥራይ ፌክ ዘሎ ኮይኑ ዝስማዓና፣ ግን ብብዝሒ ቁፅሪ እናወሰኸ እዩ ዝኸይድ ዘሎ። ስለዚ እዚ ምፍላጥ ኣገዳሲ እዩ። ናይ እግዚኣብሔር ኣሎ እንዶ እግዚኣብሔር ኣሚነ፣ እግዚኣብሔር ካብ ሰማይ ወሪዱ እዚ ፌክ እዩ ክብለካ ኣይክእልን እዩ። ንስኻ ጥራይ ካብ ባዕልኻ ትመዝኖ ትኽእል። እቲ ማርኬት እቲ ከዓ ብዙሓት ኮነ ኢሎም ስርሒ ኢሎም ዝሓዝዎ ሰባት ኣለዉ። በቃ ሎሚስ ከመይ ኢለ የደናግር ገንዘብ ከክንዳይ ድፀዓርካሉ ፌክ ገንዘብ ሒዝካ ክትኣቱ ኣዝዩ ዝኸፍአ እዩ። ስለዚ ህዝብን ትካላትን ንግድታትን እዚ ነገራት ከም ዘሎ ክትግንዘቡ ኣለኩም። ብፍላይ ሰብ ትካላት ቢዝነሳት ዘለኩም ሰባት ገንዘብ ክትቅበሉ ከለኹም ኦተንቲኬት ቸክ ክትገብሩ ኣለኩም። ኣላ ማሽን ቸክ መግበሪት፣ እንተኾነ ግን ብዓይንኹም ከዓ እቲ ገንዘብ ቀሊጥኩም ዲኹም ቸክ ክትገብርዎ ኣለኩም። ዲሊጀንት ክትኮኑ ኣለኩም። በቃ ጥንቃቐሲ ኣብ ኩሉ ሰራርሓኹም ክትጥንቀቁ ኣለኩም። ዓበይቲ ቢዝነሳት ከም በዓል ቲም ሆርተንን ሰርክል ኬን 50ን 100ን ለይቲ ኣይንቅበልን ኣብሉ ተለዉ ስለምንታይ እዮም? መዓት ፌክ ስለ ዘሎ። ገለገለ ዘጋጠመ ሕማቕ፣ ኣብ ኤድመንተን ኣብ ብሪቲሽ ኮሎምቢያ እውን ብሰንኪ ናይ ፌክ ገንዘብ እዚ ትሪኦ ዘለኹም ቁፅሪ ኣብ 2024 46,988 ፌክ ነይሩ። 2025 143,000 ክበፅሕ ከሎስ ማዕረ ክንደይ ወሲኹ ኣሎ ማለት እዩ? 2024. Last year, that tripled to 143,000. In BC, statistics show 751 counterfeit banknotes were seized in 2024. Last year, that skyrocketed to more than 27,000. Knowing that there's counterfeit currency out there and that the numbers are increasing is very concerning. We just want to make sure that the public's aware of this, and businesses are aware of it, and that they're very diligent when they're taking in $50 or $100 bills. Last month, CTV News reported on fake cash being used in a Facebook Marketplace sale. A Surrey man selling a laptop was out $1,800. While the bills might look legitimate at first glance, side by side with a real one, the differences become obvious. እዚ ክገልፅዎ ዝፀንሑ ሲ ኣብ ፌስቡክ ማርኬትፕሌስ ላፕቶፕ ክሸይጥ ኢሉ ዝወፀ ሓደ መንእሰይ ካናዳዊ ማለት እዩ። እታ ላፕቶፕ ምስ ሸጠሎም 1,800 ሂቡ ድሸጣ። ካብዚ እቲ ዝበዝሐ ፍርቂ ናይቲ ገንዘብ ፌክ ኮይኑ ፀኒሑ። ስለዚ ዓቢ ክሳራ እዩ። እዚ ኖርማል ማርኬት ንሸጦ ብፕራይቬትሊ ንሸጦ ንብረታት እቲ ንቕበሎ ገንዘብ ኦተንቲኬት ጌርና ክንቅበል ኣለና። ሓደ ኢ-ትራንስፈር ኣለኩም፣ ግን ኢ-ትራንስፈር ክትቅበሉ ተዘይክእልኩም ዝተኻእለኩም እቲ ገንዘብ ብኸመይ ኢልካ ቸክ ክትገብሮ፣ ኦሪጂናል ከመይ ይመስል፣ ፌክ ከመይ ይመስል ክትፈልጡ ኣለኩም። ኣብ ዝሓለፈ ወርሒ ሲ ኣብ CTV ኒውስ ዓቢ ናይ ካናዳ ሌጂቲሜት ዝኾነ ዜና ማለት እዩ፣ ኣብ ዘውፅኦ ጸብጻብ ኣብ ፌስቡክ ማርኬትፕሌስ ዝበዝሐ ናይ ሓሶት ገንዘብ ተጠቒሞም መሸጣ ከም ዘካየዱ ዘለዉ እቲ ዝበዝሐ መሸጣ ይገልጹ ኣለዉ። እዚ ናይ ሓሶት ገንዘብ ከዓ መለለዩ ምልክታት ኣለዎ። ሴኩሪቲ ፊቸርስ ትብልዎ ኣሎ። 50ን 100ን እንተ ደኣ ሪኢኹመን ሴኩሪቲ ፊቸር ኣለዎን። እታ ብርቕርቕ ትብል ኣላ ኣብ ማእከል ክትርእይዎ ኣለኩም። ምክንያቱ እቲ ናይ ባንክኖት መጀመርታ ክትሪኦ ከለኻ፣ ሓቀኛ እዩ ድመስል፣ ዋላ እቲ ፌክ ሲ ሓቀኛ እዩ ድመስል፣ ክትፈልዮ ትኽእል ኢኻ። ጽቡቅ ገይሮም እዮም ዝወፅዎ። እታ ነጸብራቕ ዘለዋ ግን ኣብ ፌክ እንተ ደኣ ኮይኑ ክትቅለጥ ትኽእል እያ፣ ትቕለጥ እያ። ኣብ ኦሪጂናል እንተኮይኑ ኣይትቕለጥን እያ፣ ምክንያቱ ከምኡ እያ ተሰሪሓ። ሓቀኛ እንተኮይኑ ኣይቅለጥን እዩ። ሓቀኛን ፌክን ከዓ ጎኒ ጎኒ ኣረኣኢኻ ከተነጻጽሮ ትኽእል ኢኻ። ኣየናዩ እቲ ናይ ብሓቂ ገንዘብ ኣየናዩ። ብጣዕሚ ገዳሲ እዩ። ኣብ ገንዘብ ኣነ ብጣዕሚ ዘለኒ ረኣያ፣ ብፍላይ ቢዝነስ ክትገብር ኢልካ ወፂኻ እሞ ከዓ ፌክ ገንዘብ ሒዝካ ክትወፅእ ከለኻ ካብዚ ዝኸፍእ ነገር የለን። ሕጂ እቲ ፌክን ኦሪጂናል እንተ ደኣ ጎኒ ጎኒ ርኢኹሞ ከዓ ዲቴይል ኣሎ፣ ላይክ ነገራት ኣብ ጽሑፍ፣ ሕብሪ፣ እቲ ዘሎ ፍልልያት፣ ብቐጥታ እዩ ዝርድአካ ማለት እዩ። ፊል ከዓ ኣለዎ። እቲ ገንዘብ ክትሕዞ ከለኻ እቲ ፌክ ገንዘብ ወረቐት እዩ ዝጥዕም፣ ከም ናይ ወረቐት ፍልልይ ኣለዎ። ወረቐት እዩ ኮይኑ ዝስማዓካ። እቲ ሓደ ግን፣ it's not ወረቐት። ፊል ግበርዎ እሞ ኣብ ኩላኹም ኣብ ዶላር ኣለኩም ዶ ኣብ ጅባኹም ኣብ ኢድኩም ፈትንዎ፣ ፍልልዩ ኣነጻጽርዎ። ስለዚ እቲ ሆሎግራፊክ ስትሪፕ ትበሃል እታ ብርቕርቕ ትብል ዘላ ከዓ ኣብ 100 ዶላርን ኣብ 100 ዶላር ከመይ ትመስል እንተ ጥዑይ ከመይ ይመስል እንተ ፈይጥኩሞ ኣብ ፌክ ከመይ ይመስል ኣይክጠፍኣኩምን እዩ። ኦኬ፣ ስለዚ እዚ ነገር እዚ ኣገዳሲ ምዃኑ ፖሊስ እውን እፀቕጥሉ ከም ዘለዉ ቀፂልና እዛ ሓፃር ቪድዮ ንርኣያ። Images, variations in color, and a different feel. Another common flaw, the holographic strip down the side. If you actually see this hologram here, which is on all $50 and $100 bills, it's peeling off, and obviously that shouldn't be happening on a legitimate bill. Police are encouraging anyone handling cash to make sure they're familiar with the security features. As for what to do if you get a fake bill, Given the numbers that we're seeing being on the rise, there are likely people out there that are in possession of counterfeit money that they obtained legitimately. They just don't know what to do with it. So we'd encourage them to report it to us. ሕጂ ብዚ እንታይ እዮም ትብሉ ዘለዉ እዞም ፖሊስ? ፌክ እንተ ደኣ ዝተቐበልኩም ኣለኹም፣ ፌክ ገንዘብ ዝሓዝኩም እንተ ደኣ ኣለኹም ናብ ፖሊስ ከተረክብዎ እዮም ዝብሉ ዘለዉ። ጠቕላላ ካብቲ ማርኬት ክእለ መታን። ብዝተኻእለኩም ግን ፌክ ገንዘብ ተቐቢልኩም ኣብ ክሳራ ንኸይትኣትዉ ጥዑይን ፌክ ገንዘብን እንታይ ፍልልይ ኣለዎ ብኢድኩም ሕዝዎ፣ ፍለጥዎ። ፅባሕ ንጎ ኣብ ክሳራ ንኸይንኣቱ ክንፈልጥ ኣለና። ፕሊስ ፕሊስ፣ ብፍላይ ኣብ ካናዳ ዘለኹም ተጠንቀቑ። እዚ ገንዘብ እዚ ዋዛ ኣይኮነን እዚ ዝገብርዎ ዘለዉ። ቀፅለ ሒዘልኩም መፅዮ ዘለኹ እዚ ናይ ትራፊክ ፋይንስ ዝበሃል ኣብ ካናዳ ከም ትሪእዎ ዘለኹም ብዝተኻእሎም ከመይ ኢሎም ናይ ትራፊክ ይውስኹ እዮም ዝሰርሑ ዘለዉ። ኤኒታይም ዝኾነ እዋን እንተ ደኣ ካብቲ ስፒድ ሊሚት ብ50 ክኸይድ ዝግብኦ ብ60 ትኸይድ እንተ ደኣ ኣለኻ፣ ናይቲ ስፒድ ትኸዶ ዘለኻ ተወሳኺ ቅድሚ ሕጂ ዝወሃበካ ዝነበረ ቢል ነይሩ። ላትሰይ 100 ቅርሺ ትቕፃዕ ዝነበርካ፣ ሕጂ ግን ዕፅፊ ናቱ 200 ክትቅፃዕ ኢኻ። እንተ ደኣ እቲ ስፒድ ሊሚት ብ20 ኪሎ ሜተር ካብቲ ዝግቡእ ንላዕሊ ትኸይድ ኣለኻ ከዓ ክሳብ 250 ክትቅፃዕ ኢኻ። ብተዘዋዋሪ ስፒድ ኣይትግበሩ። ብምንም ተኣምር በየናይ መንገዲ ካብ ጁባ ናይ ሰብ ገንዘብ ይወስዱ እዮም ዝሪኡ ዘለዉ። ኦፍኮርስ እቲ ሓደጋ ይበዝሕ ኣሎ። ስለዚ እቲ ፋይን ምግባሮም ግቡእ እዩ። ምክንያቱ ገንዘብ ትኸፍለሉ ተዘይትኸውን ነርካ ኩሉ ሰብ ምነፈረ ኣብ ፅርግያ። ስፒድ ሊሚት ዘይሕሉ ሰብ ይበዝሕ ካብ ስፒድ ሊሚት ትሕሉ ኮይኑ ተሪፉ ግን ኣብ ሰዓት እዚ እቲ ፋይን መሊሶም ይውስኹሉ ኣሎ። ስለዚ ዋላ ትራፊክ ላይት፣ ሬድ ላይት ክሓልፋ ከርክባ እያ ኢልካ ብጫ እያ ዘላ ኢልካ ክትከይድ እንተ ደኣ ካሜራ ስኢላትካ 300 ዶላር ንገዛኻ ይሰዱልካ ትኬት። ሕሰብዎ 300 ዶላር እሞ ከዓ ንመዓልቲ ክንደይ ኢኻ ተእቱ ዘለኻ? ንወርሕስ ክንደይ ደሞዝ ትቕበል ኣለኻ? 300፣ 400፣ 500 ካብ ናትካ ብትኬት እንተ ደኣ ትኸስር ኣለኻስ እንታይ ደኣ ደኣ ትርጉሙ ደኣ እሞ ሰሪሐ ይኣቱ ኣለኹ ትብል ተለኻ። ስለዚ መብዛሕትኡ ሰብ ካብ ካናዳ ብመኪና ስለ ዝንቀሳቐስ ክዝውሩ ከለኹም ጥንቅቕ በሉ። እዛ ሓፃር ቪድዮ ስምዕዋ። Albertan drivers can soon expect to pay more if they're caught speeding, with the province's justice minister planning to increase fines. Right now, they begin at $81 for 1 kilometer over the limit and increase for each kilometer up to 50 over the limit. እንተ ደኣ 1 ኪሎ ሜተር ካብ ናይ 60 ንሰዓት ክኸይድ ዝግብኦ ብ61 ክትከይድ ተረኺብካ፣ 81 ዶላር ትቕፃዕ። መብዛሕትኡ ሰብ ከዓ ክገርመኩም ኣብ 60 ድኸይድ የለን፣ 65 ገለ እዩ ድኸይድ። ከመይ ክኸውን ኣይፈልጥን እየ፣ ግን ኣብ 60 ልክዕ ድኸይድ የለን። ኣብ ሃይወይ ናይ 100 ዝበሃል፣ 110 ዝበሃል መብዛሕትኡ ሰብ 115፣ 120 እዩ ድኸይድ። ልዕሊኡ ክኸይድ ምጀመረ ግን ክትቅፃዕ ትኽእል ዝብል ኣረዳድኣ እዩ ዘለዎ መብዛሕትኡ ሎጂካሊ። ከም ግቡእ ግን ስፒድ ሊሚት እንታይ ማለት እዩ? 100 ተኮይና 100 ትሕቲኣ ክትከይድ ኣለካ። 100 በቃ ልዕሊኡ ክትከይድ የብልካን። ተረዲኩምኒ? ሕጂ ከመይ ክኸውን እዚ ን25 ኪሎ ሜትር ካብቲ ግቡእ 100 ድኽየድ ብ120 ትኸይድ ተለኻስ፣ 125 ትኸይድ ተለኻስ 212 ትኬት መፀካ። ከመይ ክኸውን? I don't know. Starting in March, drivers will pay $88 for going 1 kilometer over the speed limit, $230 for 25 kilometers over the limit, and $620 for 50 kilometers over the limit. According to the province, this would be the first increase to traffic fines since 2015. ሕጂ እዚ መጀመርታ ኣብ ኣልበርታ እንድዩ ዝተኣቶ ዘሎ፣ ግን ኣብ ኩለን ፕሮቪንሳት ከዓ ክኣቱ ምዃኑ ፍሉጥ እዩ። Jurisdictions across Canada to ensure safer driving conditions. So far this year, Calgary has seen five fatal collisions. In four of those, speed is believed to have been a factor. The Calgary Police Service say in a social media post that road safety is a shared responsibility. While enforcement plays an important role, preventing high-speed incidents depends on drivers making responsible choices, obeying posted limits, and staying mindful of others on the road. From February ኩልና ሲ ሓላፍነታውያን ክንከውን ኣለና። ኣብ ፅርግያ ክንዝውር ከለና ሓላፍነታውያን ክንዝውር ኣለና። እቲ ዝበዝሐ ሓደጋታት ዘጋጥም ዘሎ ኣብ ካልጋሪ፣ ኣብ ኣልበርታ፣ ከምኡውን ኣብ ካናዳ ከዓ ምስ ናይ ስፒዲንግ ወይ ድማ ጎየይቲ ካብቲ ዕቅን ወፃኢ ዝጎዩ ዘለዉ ሰባት ብሰንኮም ዝመፅእ ዘሎ ሓደጋ እዩ። ስለዚ ብዝተኻእሎም እቲ ሰብ ከምዘይጎይ ክገብር ተኽኢሎም ወይ ድማ በቲ ስፒድ ሊሚት፣ በቲ ግቡእ ወፂኡ ዘሎ ደረጃ ብዕቅን ክኸዱ እንተ ደኣ ጀሚሮም፣ ካልእ ትረፍ እቲ ሓደጋ ክድሕን ይኽእል ዝብል ኣረዳድኣ ስለ ዘለዎም፣ እቲ ኣይድያ፣ እቲ ሓሳብ ንፁር እዩ። እንተኾነ ግን እቲ ገንዘብ ምውሳኽ ግን እንድዒ ምስ ዘሎ ኢኮኖሚ እግዚኣብሔር ይሓግዘና እዩ ዘብል ኮይኑ ተሪፉ። ኣብ ካናዳ፣ መብዛሕትኹም ኣብ ኣልበርታ ዘለኹም እዚ ስፒድ እንተ ደኣ ክትገብሩ ተረኺብኩም፣ እቲ ትኬት ሃይ ኸይድ ስለ ዘሎ ብዝተኻእለኩም ብስፒድ ሊሚት በታ ግብእታ፣ ኣብ ሰዓትኩም ተበጊስኩም ኣብ ሰዓትኩም ክትበፅሑ ፈትኑ። ምክንያቱ እዚ ትኬታት ከም ትኬት ገይሩ ድሕርቐኒ የለን፣ ከም ትኬት ገይሩ ደፅልኣኒ የለን። ኣነ ሶ ጥንቀቕ በሉ ክብለኩም እየ ዝፈቱ። እዚአን ክልተ ሓፀርቲ ሓበሬታታት ናብ ኩሉ መታን ክበፅሓ ሼር በልወን። ናይ ቤኒ ሚድያ ተኸታተልቲ፣ ሰብስክራይበር ናይ ዓቢ ስለ ዘሎ ኣዝየ ደመስግነኩም። ኩልኩም ተኸታተልቲ ትህቡና ርእይቶ ብዛዕባ ትኬት ዘጋጠመኩም እንተሎ ኣብ ኮመንት ፅሓፉለይ። ናይ ኤክስፒሪየንስ እንታይ ኣጋጢመኩም፣ ክንደይ ትኬት ከተዋሂብኩም፣ ናይ ሬድ ላይት ቫዮሌሽን ድዩ ወይ ኖርማል እናኸድኩም ዲኹም፣ ፖሊስ ጠጠው ኣቢልኩም? ብዛዕባ ትኬት ዘጋጠመኩም ኤክስፒሪየንስ ግን ኣብ ኮመንት ፅሓፉለይ። ትኬት ሒዝኩም ደይ ትፈልጡ ኣብ ካናዳ ተለኹም ኣብ ኮመንት ንገሩና። ክንደየናይ ከይትህልው ግን ፅሓፉልና ኣብ ኮመንት፣ ክንፅብየኩም ኢና። ኣብ ቀፃሊ ክሳብ ንራኸብ እዚ ወድሓንኩም።